ዝኸበርካ የማነ ገብረሚካኤል፣ ዕላማ ናይ ወያነ ኣብ ኤርትራ እንታይ እዩ? መዓስ? ኣበየናይ መድረኽ? ሕጂ ናይ ዝሓለፈ ቃሕቲ ናይ ጾሮና። እዚ ዕለት 13 ዝሓለፈ ወርሒ ማለት ድዩ? ልክዕ። እወ። እንታይ እቲ ዕላማ? ብርጉጽ እቲ ኣብ ባይታ ዘሎ ወይ ድማ ኣብቲ ከባቢ ዘሎ እቲ ዝምልከቶ ኣካል ብዝያዳ ገሊጽዎ እዩ። ገሊጽዎ ጥራይ ዘይኮነ ድማ ንሱ ኣብቲ ባይታ ስለ ዘሎ ንሱ እዩ ዝፈልጦ። ከም ሓፈሻዊ ኣነ ክገልጾ እንድሕር ኮይነ ግን፣ ሓደ እቲ ጾሮና ዝበሃል እቲ ከባቢ ኩሉ ግዜ ካብ ቀደም ኣትሒዙ ናይ ኲናት ቦታ እዩ። ንኲናት ዝምረጽ ቦታ እዩ። ብፍላይ ኣብ ከባቢ እዚ መዓል ኣኽራን፣ ኣብ ከባቢ እዚ ናይ መዓል ጎረሱርናይ፣ ከባቢ መዓል ኩሮይባ ዝበሃል ቦታ ኣሎ። እዚ ሕጂ ናይ ተወራረስ ቦታ ስለ ዝኾነ፣ እሶም ክወሩ፣ ብኡ ከጥቅዑ ተመራጺ ይገብሮም ንዕኦም። ስለዚ እቲ ዕላማ ንምምጻእ እንድሕር ኮይኑ፣ ኩሉ ሻዕ ወያነ ኣብ ድኹም ጎኒ ናይ ኤርትራ ወይ ኣብ ድኹም ጎኒ ናይቲ ሰውራ ካብ ቀደም ኣትሒዙ ኣብቲ ድኹም ጎኒታት ኣትሒዝካ፣ በየናይ ድኹም ጎኒ ገይሩ ነቲ ህዝቢ ኤርትራ የጥቅዖ ወይ ነቲ ሃገር ይወርር፣ እዚ እዩ እቲ ሓደ ከም መበገሲ ዝወስዶ። እዚ ናይ ትማሊ መጥቃዕቲ እንድሕር ኮይኑ፣ ብዙሕ ትንታነ እዩ ዘሎ። ወታደራዊ ሓይሊ እንድሕር ኮንካ፣ ምናልባት ነቲ መንግስቲ ዝኾነ ነገር ሰራዊት የብሉን፣ ኣጽዋር የብሉን፣ መንእሰይ የብሉን ዝብል ኣተሓሳስባ ክህልዎ ይኽእል እዩ። እቲ ኣብ ባይታ ዝጸንሖ ፈጺሙ ዓሻ እዩ እየ ዝብሎ ኣነ። ደንቆሮ እዩ ወያነ እየ ዝብሎ ዘሎ። ምኽንያቱስ ህዝቢ ዝሓዘ እሞ ምኩር ሃገር፣ ምኩር ሰራዊት ዘለዎ ኤርትራዊ ህዝቢሲ ነዚ ንዒቕካ ክትወርር ምፍታን ወይ ክተጥቅዕ ምፍታን፣ እዚ ንገዛእ ርእሱ ዕሽነት እዩ እዚ። ምኽንያቱስ ናይ ወታደራዊ ጠባይ ኣይኮነን። ምኽንያቱ ንሳቶም እሱ እቲ ዕላማ ነይርዎም ክኸውን ይኽእል። ካልእ እቲ ኣብ ኢትዮጵያ ዝግበር ዘሎ ምንቅስቓሳት፣ እዚ ምንቅስቓስ ናይ ኦሮሞ ድዩ? እዚ ምንቅስቓስ ናይቲ ህዝብታት ስጋብ ኣብ ዝሓለፈ ግዜ ከም ዜና ዝሰማዕናዮ። እዚ ናይ ኣምሓራ እዩ፣ ጎንደር ማለትካ ሕጂ ከማን ዝሓለፈ ቅድሚ ክልተ ሰለስተ መዓልቲ ኣብኡ ሽግር ተጋጢምዎም ኣሎ ንወያነ። ያ፣ እወ፣ እሱ እንታይ እዩ፣ ናብኡ ክመጻካ እንድየ፣ እዚ ናይ ትማሊ ጥራይ ዘይኮነሲ፣ ናይ ወልቃይት ነብሱ ዝኸኣለ እዩ። ምስ ወያነስ ክዓርፍ ዝኽእል መድረኽ ኣይኮነን። ምኽንያቱ፣ እቲ ኣብ ወልቃይት ትበሃል፣ ኣብ ዝሓለፈ ግዜ ዘመናት ናይ ደርጊ ኹን ናይ ሃይለ ስላሴ፣ እቲ ኣውራጃኣ ናብ ጎንደር እዩ ነይሩ። ድሕሪ ወያነ ንምምጻእ ድማ እቲ ኣብ ወልቃይት ትበሃል ናብ ትግራይ ክልል እትዮማ። እቲ ብቲ ዘሎ ህዝቢ ድማ ኣብ ትግራይ ኮይኑ ብተጋሩ ገይሩ ክመሓደር ወይ ድማ ምስቲ ዘለዎ ናይ ወያነ ጸቕጢ ገይሩ ክመሓደር ፍጹም ኣይወሓጠሉን እዩ። ስለዚ ነዚ ሕቶ እዚ ንምምላስ ብዙሕ ነገራት ብዝተፈላለየ መንገዲ፣ ብዓበይቲ ዓዲ ድዩ ብዝተፈላለየ መንገዲ ሓቲትዎ እዩ ንወያነ። ወያነ ግን ነዚ ጸማም እዝኒ ሂብዎ። ካብዚ ብገስ እቲ ጠንቂ። ሕጂ እዚ ትማሊ ኩነታት ኣጋጢምዎ ዘሎ ድማ ኣብ ሙሉእ ህዝቢ ኢትዮጵያ እዩ፣ ኣብ ሙሉእ ኢትዮጵያ እዩ ዘሎ እቲ ናዕቢ። ኣብ ወልቃይት ጥራይ ዘይኮነ፣ ኣብ ሲዳሞ ኣሎ፣ ኣብ ኦሮሞ ኣሎ፣ ኣብ ማእከል ኣዲስ ኣበባ ኣሎ፣ ንገዛእ ርእሱ ኣብ ውሽጢ ትግራይ እውን ኣሎ። እዞም ምንቅስቃስ ደምሒት ዝበሃሉ እውን ኣለዉ። ስለዚ ብዝተፈላለየ መንገዲ ተመንጭቱ እዩ ዘሎ። ተመንጭቱ ተበልካ ኩሉ ይትኽተኽ እዩ ዘሎ። ንገዛእ ርእሱ እዚ ሶማል ዘሎ ኩነታት እውን፣ ሰራዊቱ መዓልቲ መዓልቲ ዝቕተል ዘሎ ብዙሕ ነገራት ስለ ዝኾነ፣ እቲ ዳርጋ እቲ ሰራዊት ናይ ወያነ ዝበሃል፣ እቲ ወታደር ናይ ወያነ ዝበሃል ስኒ ብዙሕ ኣይጠዓሞን እየ ክብል ዝኽእል ኣነ። ነዚ ንምሽፋን ወይ ድማ ነዚ ንምግባር ሓደ፣ ናብ እቲኣ ቀንዲ ዝብላ እሱ፣ ቀንዲ ብፍርሒ ዝተውሓጠ ብክልተ ነገር እየ ዝጥምቶ ነዚ ናብ ኤርትራ ገጹ ምትኹታኽ። ሓደ ወገን ብፍርሒ ዝተውሓጠ እዩ ክብል። ናቱሲ ኩሉ ግዜ መንግስቲ ኤርትራ ተቃወምቲ ይዕጠቕ እዩ፣ ካብ ኤርትራ እዩ ተበጊሱ ዝሃርመና ዝብል፣ እዚ ስልካ ዘይኮነ መናውራ እዩ። ዝኾነ መንቀሳቐስኒ፣ ዝኾነ ተንቀሳቐሲ ናይ ትግራይ ካብ ኤርትራ ጥራይ ኣይኮነን ዝንቀሳቐስ፣ ካብ ኩሊት እውን ኣሎ መዓት ዘይተኣደኑ። ካብ ኤርትራ ተበጊሱ ኣይኮነን እዚ ህዝቢ ኦሮሞ ሆ ክብል ዝወርዐ። እስካብ 400 ንጹሃት ዜጋታት ዝተቐትልሉ። ካብ ውሽጢ ሕምብርቲ፣ ካብ ውሽጢ ኣዲስ ኣበባ እዩ። ስለዚ ሕጂ እንታይ ክብል፣ እቲ ፍርሒ ኣለዎ ሓደ። ካልኣይ ነገር፣ በቲ ሓደ ወገን እዚ ይጠራጠር፣ ምስቲ ሓደ ሓደ መንእሰያት ንስደት ዘምርሕዎ ዘለዉ ሰራዊት የብሉን ዝብል ኣረኣእያ ግምት። ግምት ሰራዊት ግምት ክህልዎ ክእል። በቲ ሓደ ወገን ድማኒ ምስቲ ናይ ዘራያት እሱ ኣፅዋር ብብዙሕ ኸሚርዎ ዘሎ ከመክሖ ክእል። ኣብ ኤርትራ ግን እኹል ኣፅዋር የብሉን ዝብል እምነት እውን ክህልዎ ክእል። እዚ ብዙሕ ነገራት ኢኻ ትብል። ሕጂ ኢልካ ኢልካ ግን እዚኣ ናይ ትማሊ ዕለት 13 ጥራይ ዘይኮነት ኣነ ዝብል ኩሉ ግዜ ምትኹታኽ ኣሎ፣ ኩሉ ግዜ ምትርራም ኣሎ። ስለያ ምስ ስለያ ኣብ ገለ ወፍር፣ ኩሉ ሻዕሲ እቲ ግጭት ኣሎ። ብግንባር ባድመ ድዩ?